سلام سلام آبرو خان کاروان ترکمو خاطرتی مدب پروفتاتی بی نوز مدب لذت آورد لذت آورد از روی اسناد آذرلو عبیت ناشتم اندام زد تمکرام تکافل مدبی مدب نه بزین آدکم تصادف کن ریتو هنات ریتو هن آفیتا معبر کسی سنسل ریکل لایک شیر کامنت اتهم
ንፓውሎ በዝቃጣ ፓውሎ ታኔ ለምስክሩ ሰዓት 10 ተገለገለ ለይዞ አርቲስት ምስኮር ይደውለኔ ታሃይ ገለስትሪ ዛት ዝኩል ነገብር እንደዛ ላይ ፈጥነ ሞርት ምርት ተገዳ ስለዘለኩት ከዛ ነው አውቆ አርት ነገር አይነ ለራንሻው ከምዚ ለመጽኝ ነው አርት ማለት ታም ትበር እሺ አንተ ስነት ግብስ ትደጋግሚያ ዝናባክ እና ይመን ያስከ ማለት ደፊ ደስት ብለክና ድነበር ብቻን ድርፍ በቃ ከምንስ መጥቅስ ደስት ብለክ ድነበርና ጥልልቴ በሙዚቃ ኩል ይደስት ብለን ግን ዚያራ ጽልለ ለደራፊታኒ የለመለስ ኤሳይዳን እንሽውናተን ያነ ዚያራ ሰምላ ደግም ከለከለ ይረ እስከ የለመለስ ወአለ እሺ ሞስከ አጥራ ቢልከነ የለመለስ ካፕታት ፎቶ ያተስመን ማታ አይት መንዎ ሐደራ شخت لو وقعك نبعات حكيت لك هوتين مغرات صلعت حمام السو سوري عزام فسو اصحيغ سنب مسلوي رمز طبيعات دم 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 تلاكي እሺ ፌቨን ናፍስ ነጥብ ክጽምበር አላ ማት ድጻለ ወክስ ነጥብ አላ ለክስ ነጥብ አሎ በሄለ መለስ ጽልልት ይበቅ ሰጥሩን ናይ ወላ ምድራ ሳደርፍ ከላ አን ህጅ ባፈሻ አክሊም አምራ ደስ ብላኒ ሶ በሄለ መለስ ያና ህምን ይበቅ እሺ ቦ ሄለ መለስ ተጠቅደሃሙን ተጥ በሐጂ ፊየን ዘፍልጥ አስራህ መሰረሐት ምናልባት እሺ ናይ መጀመሪያ ደርፈኺ ናፍስ ነጥብ ጻንበረትኪ አይነት ነው መጀመር ታፍቱሪያት የተሰራህ ቆ ማለት ነው አንክሰን ይትበልኒራ አጥማብለ ነገር ከተንሐብ ብርሃን ጸጋይ ቢላ ግጥም ተሰርሃ ዜማ በበረከት ተዘወልኩም ዝክኛታት ጉጅለባል ማገር ብምላው ማለት ስቱዲዮ ሜጋ ሚክስ እሺ በህዝብ እንታይ ፊድባክ ላይ እንታይ ግብረመልስ ስሚያ ወአክ ሰራባ አይተጸባሁን ወላ ወህድ ሁንት ቢወርድ ይወይት ዝናይ ሰብ ነገራት ከለ ግን አይተጸባሁን መጀመርታ ወላ ሐሪ ትፈልጥና ያፊ በናው ስቱዲዮ አቴስ ቅኒውስ ወላ ሐደ ዘይ ትፈልጥና አይደርፍ ነገር ዝነብሩ ክሰበይ ሶ ትኺለ በደፍረስ ስቱዲዮ አቶ ሰበይ እጂ አይ እሁሊ በቃ ከመጀመሪያስ እሁሊ እድብላ አግኩል እዋ ትሽራብ ዚዚ ወልሐደ ስለዚህ ፍልት ያግቡል ይ ቆሩምስ ግዜ እንዳለ ኸምስ ከትካ ክለወ ዘለወ ነገራት እንደገብራለካ እንደተረደከ ይድኸልክ ሐፍሻ ትሽራብ ግዜ እሁሊ ፈይበል ከመጀመሪያ ከተን ሰሁሊ ና እዋ እሁሊ እሺ ካብስ ነጥዋ ወጣት ገብሪ አክቲቪቲ ወይ ሰዓት አለረ ተማሪ ተኔረ ሰርቪስ ከብር ነው ማለት ይካለ ይላል እሺ ማለት ሰርቪስ ካለ ትገብራን ማሰ አውሽት ስነጠው ከላስ ካለ ደብለክ ነገር ሲነበረ ማለት ድውጥ ጠክ ነገር የለን ግን ከምዝድበልኩ ሁትና ይስጥራ ነገር አለ ከሳብ ክሊፕ ሰርሄ ዘርየውን ግዛ አይፈጥነ ሜሮ ባልና ተወጻት ምናይ ካፕሻይ ናይ ሸሄዴ ካብደሞ ዘይዴ ገለገረ ይሰርሄ አይፈጥነ ምጣን ሀት ሐቂሶም ታሪክ አይ ሐግዙኔ ታሚ ለምስክኑ በዝቀጣም ሞ ሀፍ ድራክ ሽዑ ሙሎክታ ይብለሙ ተአብለሙ ማለት ሰንክ ታደርፊ ብሰንክ ኮንፊደንስ አይስና አጽነት ራህ ይበል አኬ ጻፋ አመድራክ ማለት ቀን ሐጂ አምና ይሳና ባተን ኩምበት እስራሰ ነገለ ተብልነ ተሳተፍ ነው ያልከህ እሺ አመድራክ ዝጋጠነክ ዘስሐቂ ፔትሩስ ያነቀን ተላስ ደርሳ አብ ሳባተን ጉበት አባጻ እንዳረኩ ሐጂ አነ ተለኒ ወላንዳ ደረፍኩስ ናይት ሰብ ፊድባክ እንታ ያሉስ የልብበ ሐጂ ትሕር ስሐቀን ሃሊ ገለ ከጉድረለን ማለት ናት ያክት ደስቴልዎ ገለ ኸም እየ ሐጂ ኸም ዳገር ኮለኹስ ሰለስተ ርባዓት ኾን ወዳት ገለ መጥም ካት ገለ ቢዴ ሰላም ዱኒየሮ ሐጂ አነ ሰላም ነው ነራ ሐጂ ግለም ሰሕቡ ኸያም ግለም ገለ ሐጂ በቃ ኸምዚ ተጋዲሊ እንደሐሪት ተመሊሰ ብትሕሪ ኸማን ወላ ተሰብክ ነገሮም ክርጫች ሰላም ኣይትበል መድረኽ ገለ ክንደይ ክስተያሉ ገለገለ ብርካ ግን ብዝያዳ እቲ
ውሽጠይ ዝነበረ ከዓ ዘውፃ ኩሉ መዓልቲ ኢኻ ነይሩ ደስ ትብለክ መዓልቲ እያ ነራ ማለት እዩ ማስ መድረኸ ይድፈት በቀ ኣነ ወላ ሚልዮን ሰብ ኩን ድሓነ ካብ ሓደ ሰብሲ ንሱ ይሕሸኒ ንዓይ ሕጂ ኣብ መድረኽ ስለ ዝነበረ ብጣዕሚ ደስ ኢለኒ እተድንቕዮ ስነ ጥበባዊት ኣዲም ክኮ ነገር ክነርሕ ማለት ምናልባት ተድንቕዮ እወ እጂ ዘድንቆም ብሓፈሻ ምዕባየ የድንቕ እናተይ ለበል ዘለዉ የድንቖም ትሕተይ የድንቕ ዘድንቖም ቀንዲ ግን ከምቲ ዝበልኩ ሄለ መለስ ከም ካልኣይ ከዓ ብጣኒቁ ከዓ ሕምምቲ ካልኣይ ደረጃ ማለት እሺ ስለምደ ከም ሄለ መለስ ግን ሄለ መለስ በቃ እንታይ እዩ ከምዚ ኣነ መድረኽ ስለ ዝፈቱ ከይከብሉ እቲ መድረኽ ትገብሮ ወላቲ ምንቅስቃሳታ ገለ መለ ዓሚ ድምስጠኒ ኣነ ተዝኸውን ኣብ ትናታ ቦታ የድብል ኣነ ተዝዘርፎ ትደርፋ እዚ ብጣዕሚ ትፈት ግጥሚ ዜማ ትፍትን ዶ ዋላስ ካብ ሰብ ይኽእሉ ግጥሚ ፍትኒ ግን ንፍዕቲ ገጣሚት ኣይኮንኩን ኣትሊስት ግን ፕሎት ክህብ ዝኽእል ሰበይ ኣብቲ ካልኣይቲ ደርፈይ በዕለይ ፕሎት ገበርኩ እያ ተሰሪሓ ይፍትኒ ዋላ ኣለዋ ሞባይል ይፅሕፈ ገለገለ ግን ሓደ መዓልቲ ግዜ ረኺበ ወይ ታሽሙ ኮይነስ ገለ ትምህርቲ ናይ ግጥሚ ወሲደ ክሰርሕ ደለየ ዜማ ዋላ ሓደ ኣንፈት የብለ ግጥሚ ግን ንሽተይ ንሽተይ ሓሳክብ ይኽእል እየ ማለት እዩ ኣብ ክሳብ ሕጂስ ብሰባት ገለክቲ ብሎ ማለት እዩ እዎ ክሳብ ሕጂ ብሰብ ጃስት ናተይ ፕሎት ኮን ሓሳብ ከምዝን ከምዝን ስርሑለይ ንገለ ሰባት ከዓ ኣትሊስት ግጥሚ ፅሒፈ መፅሞ እዚኣ ተዓራሪኻ ትምላእ መለእካ ዲኻ ገለስ ከምዚ ሓሳብ ኣለኒ ገለ ዲኻ ንሰራሕ ክኡ ከኣሉ እሺ ናይ መፃኢ መደባት ከ ከመይ ይመስል ስ ፌረንስ እንታይ ክትከውና መፃኢ እንታይ ና ክንፅባሕ ፊበ ናይ መፃኢ መደበይ ኳ ብዙሕ እዩ ስለ ገና ጀመርኩን ኣለኹ ኣነ ብሕጂ ሓደ ሰለስተ ደርፊ ቤት ይባለኒ ግን እናተይጉለት ማለት እዩ ናይቶም ስራሕቶም ንፋዓት እዮም ብጣዕሚ የደመስግኖም ሓጊዞም እኒኦም ኩሎ ነገር ግን እናተይ ጉለታት ብዙሕ ነይሩ ስለዘይፈለጥ ዝነበርኩ ከዓ ክኸውን ይኽእል እዩ ጉለታተይ ሸፊነ ንስለ ምስራሕ ደይኮነስ ብዋዕ ስራሕ ሒዘ ክመፅእ ኣብ ምግዳል በቃ ይርከብ ኣለኹ ኣሎ ብስራሕ ኮ በረኻ ትወልዱ ዝወዳእኮ ኣብደ ኣሎ ብርሃን ክፍሉ ዝሰብሖ ግጥሚ ዜማ በዚ ኣጋጣሚ ብጣዕሚ የደመስግኖም ምት እዮም ብሓደ ሓደ ነገራት ኣይ ተወድአን ኣለዎ ኣብደ ተወዲ ኣሎ ግን ክሊፕ ከመይ ክኸውን እንታይ ይኸውን ክንርአና ማለት እዩ ግን ብዝያዳ ሓደ ዓብ ብሎፅ ዝኾነ ስራሕ ንፌበን ፌበን ከፍልጣ ዝኽእል ስራሕ ሒዛ ክመፅእ ተስፋ ገብር ኣብ ቀረባ እዋን ክንፅበና ፌቡ እዘን ክሊባት ከ እወ ግድን ፌቡ እስከ ሕጂ በል ካብዘን ደርፍታት ኣፍሪካ የን ዘለኸ ደርፍታት ሳ ሕጂ ክንደይ ይበፅሕ ከለኺ እስከ ገለ በል ካብተን ትፈትዮን ከዓኒ ሓንቲ ተስምዐኒ ክመሪፅ ክባዓለኹ ማለት እዩ ክሳብ ሕጂ እኮ ሰለስተ ወፅአን ዘለዋ ማለት እዩ ሰለስተ ሰሪሒ ኣለኹ ኣሳመላኽ በይናይ ልበይ ዝስፋኑ ትፅቢተይ ንዓኻ ሎም ንጋድ ኮይኑ ትምኒተይ ሰሚሩ ንዓኻ ምርካበይ ምንባራ ዝዓለም ንስኻ መክሰበይ ኣስያሰይ ፍስሓዛ ነፍሰይ ሕልፍን ትርፍን ኮንካ ንጉሰይ መሊፈሲሱ ሓጎሰይ ዓንቶሮም ናይ ዝዓይነይ ብልን መሪፅካ ንመቃኻ ኩለን ደጊም ዝተፈኒ የለን ካብ ትፈት ውያ ከዓ ከይተባእሲ ንምስ ደርፍታት እ ኣጆክ ግን ድሓል እንታይ ደስ ዝብለና ኣነ ኣነ ክሰርሑ ደሊ ፕሎት ወይ ትሕት ኢለ ወይ ከዓ ትሕት ኢለ ማለት ከምዚ ካብ ከምዚ ገይሩኒ ገለ ኣነ ከምዚ ገይሮዮ ምባል ደስ ዝብለኒ እዩ ወይ ከዓ ኮንፊደንስ ዘለዋ ጓል መካሕቲ ጓል ከዓ ፈት ነብሳት ተኣማምን ማለት እዩ ሕጂ ካብተን ድስራሕ ኮንሲ በዲለካ ክስምዐኪ ተካልአይቲ ድስራሕ ኳ ግጥምን ዜማን ዮናስ ፍትዊ እዩ ሰሪሕዋ ልከ ፓውሎስ ትሪአ ይኩሉ ድሰርሖ ሙዚቀኛታት ከዓ ችነዝ ቤንሁር ፋንጃይ በዓል ንሶም እዩ ዓወት ተክላብ ሰሪሐ ሞ እሽተይ ከስማዕኪ ስክዳሕከብ
በዲለካንዴ ሐወይ በዲለካ በዲለካንዴ ሰበይ ውይ በዲለካ ትማል ትማል እና ሐብሐካኒ ዝገበርካ የኩል ረሴ ትማል ትማል እንከይ ዓጀበኒ ዝኣትኽዎ ማሕላ ረሴ በዲለካንዴ ሰበይ እውይ በዲለካ ከይሓሰብ ኩሉ እውይ እውይ ትወፃኻ ንኽለክ እያ ኣለና እሺ ኣቅንክልናኻ እሺ ፌበን ኣብ መወዳእታ ሕቶታተይ ኣነ ወዲ እሺ ኣብ መወዳእታ ክትብልዮ ትደሊ ወይ ተመስግን እዮ ትደሊ ስነጥዋዊት ኣሎ ወይ ንስኽስ ክትብልዮ ተመስግን እዮ ትደሊ ሰብትሎ ዕድል ክበልካ ምስግኖም ተኸይለ ብዙሓት እዮም ኩሎም ሙዚቀኛታት ከመስግኖም እዩ ምክንያቱ ሓጊዞም እኒኦም ዓወት ተኽላኣብ ሰለ ፋንጃይ ችነዝ ክበዝሖም እዮም ፓውሎ ሜጋሚክስ ብዓብ ዮናስ ፍትዊ ሓወይ ኣብ ኣርቲ ሓወይ በቃ ዝምካሓሉ ሓወይ ብዙሕም ብርሃነ ቢላ ገለ ሕጂ ገለገለ እውን ገድፍ ኣለኹ ንዴ ግን ብሓፈሻ ንኩሎም ኣብታ ስራ እዩ ዝተሳተፉ ብጣዕሚ እየ ደመስግኖም በቃ እሺ ክብራት ተዓዘብትና ሕጂ እቲ ቀዳማይ ክፋል ምስ ፌበንድ ነበረና ዕላል ኣብዚ ወዲእ ኣለኹ